ሰላም ሰላም ክቡራን ክቡራት ናይዚ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ናይ ኲናት ምድላው ይገብሩ ኣለዉ ብዝብል ክሲ ይቐርበልና ኣሎ ክብሉ ተሰሚዖም። እቶም ጀነራል ብዛዕባ እዚ ጉዳይ መብርሂ ሂቦም ኣለዉ። ጀነራል ታደሰ ወረደ ኣብ ትግራይ ካብ ካልኦት ከባቢታት ኢትዮጵያን ብምንጻር ዝሓሸ ሰላም ኣሎ ክብሉ ተዛሪቦም። ነዚ ሓበሬታ ሒዝናዮ ኣለና። ኣብ ልዕሊ ኢትዮጵያን እስራኤልን ኣነጺሩ ዝነበረ ሓደገኛ ወተሃደራዊ ምንቅስቓስ ግብጺ ብቕልጡፍ ተሰሪዙ። እዚ ሓደገኛ ኣካይዳ ብዘይተሓሰበ ተሰሪዙ። ግብጺ ኣዕሩኽተይ እትብለን ሃገራት ምዃነን ድማ መገረሚ ኮይኑ ኣሎ። ነዚ ዘገርም ፍጻመ ብዝምልከት ኣብ ኣገዳሲ ሓበሬታና ሒዝናዮ ኣለና። ኪዳን ዝፈጠሩ ሓሙሽተ ፖለቲካዊ ውድባት ኣብ ኣዲስ ኣበባ ናይ ምስራቲ ጉባኤኦም ኣካይዶም። ምርጫ መራሕቲ ሓዊሱ ዝተፈላለዩ ውሳነታት ከም ዝተመሓላለፈ ተሰሚዑ ኣሎ። ዝርዝር ሓበሬታ ሒዝናዮ ኣለና። ፕሬዚዳንት ትራምፕ ኣብ ጎረቤት ኢትዮጵያ ዝኾነት ሶማል ናይ ቃላት ኲናት ከፊቶም ኣለዉ። ነታ ሃገር ዘገለሉ መልእኽቲ ኣብ ሞቓዲሾ ኩራ ፈጢሩ ኣሎ። ትራምፕ ነቲ ዝተቐተለ ወግዓዊ ፖለቲከኛ ቻርሊ ከርክ ብምልዓል ምስ ሴናተር ኢልሃን ኦማር ኣብ ዝኣተውዎ ዘይምርድዳእ ኣጊዶምዎ ኣለዉ። ነዚ ጉዳይ ክንሪኦ ኢና። ሩስያ ን32 ሃገራት ዝሓቖፈ ናይ ሰሜን ኣትላንቲክ ውዕል ኪዳን ውድብ ወይ ድማ ኔቶ ትፍትኖ ኣላ። እዚ ኩነታት ኣብ ኣፍንጫ ሩስያ ዝርከባ ሃገራት ኣውሮፓ ኣብ ከቢድ ስግኣታት ኣእትይወን ኣሎ። ሓጺርና ሒዝናዮ ኣለና። ክሳብ መወዳእታ ምሳና ጽንሑ። ንዝርግሖም ዕለታዊ ፍሉያት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሓደገኛ ወታደራዊ ምንቅስቓስ ግብጺ ብህጹጽ ተሰሪዙ። እቲ ምንቅስቓስ ብፍላይ ንኢትዮጵያ ሓደገኛ ዝነበረ ኮይኑ፣ እዚ ኣካይዳ ግብጺ ዝተሰረዘ ኣዕሩኽተይ ብእትብለን ሃገራት እዩ። እዚ ኣካይዳ ብፍላይ ንእስራኤል ሓደገኛ ምንባሩ ክግለጽ ጸኒሑ እዩ። ግብጺ ኳታር ብእስራኤል ብምድብዳብ ስዒባ ሃገራት ዓረብን ብሕጽር ዝበለ ቃላት OIC ተባሂሉ ዝጽዋዕ ውድብ እስላም ምትሕብባር ወይ ድማ Organization of Islamic Cooperation ኣብ ዶሃ ኳታር ኣብ ሓበራዊ ኣኼባ ዝተቐመጠሉ እዋን ሓደ ሓሳብ ኣቕሪባ ነይራ። እዚ ድማ ዓለም ዓረብ ከመይ ገይሩ ርእሱ ብሓባር ኣብ መጥቃዕቲ ይከላኸል ዝብል ነይሩ። ኣብቲ ኣኼባ ተሳተፍቲ ዝነበሩ ፕሬዚዳንት ግብጺ ዓብዱል ፈታሕ ኣልሲሲ መጋበርያ እቶም ሓደ ሓሳብ ጉባኤ ኣቕሪቦም ነይሮም። እቲ ሓሳብ ድማ ከምተን ምዕራባውያን ሃገራት ዓለም ዓረብ እውን ርእሱ ብሓባር ዝከላኸለሎም ከም ኔቶ ዝኣመሰላ ሓበራዊ መከላኸሊ የድልዮም ዝብሉ እዩ ነይሩ። ኔቶ 32 ኣባላት ሃገር ዘለዋ ብኣሜሪካ ዝምራሕ ምዕራባውያን ወታደራዊ ኪዳን ምዃኑ ይፍለጥ። ኣብዚ ወታደራዊ ኪዳን ኣብ ዓንቀጽ 5 ከም ዝተገለጸ መጥቃዕቲ ኣብ ልዕሊ ሓንቲ ኣባል ሃገር ከም ኣብ ኩለን ዝተፈጸመ መጥቃዕቲ ተቖጺሩ ኩለን ኣባላት ሃገራት ብሓባር ይከላኸላሉ። በዚ መሰረት ሓንቲ ኣባል ሃገር ኔቶ ብኻሊእ ሃገር መጥቃዕቲ እንተወሪድዋ ወይ ኣብ ኲናት እንተኣትያ እተን ዝተረፋ 31 ኣባላት ሃገር ኔቶ ብሓባር ኣብ ናይ ኲናት ይሳተፋ ማለት እዩ። ብኻልእ ኣዘራርባ ግብጺ ዓረብ ኔቶ ንመስርት ክትብል እንከላ ኣነ ምስ ሓንቲ ሃገር ኲናት እንተኣትየ ንስኻትክን እውን ስዒብክን ክትዋግኣ ኢኹም ብዝብል ሓሳብ ምዃኑ ዘጠራጥር ኣይኮነን። ግብጺ ኣብ ማእከላይ ምብራቕ ንእስራኤል፣ ኣብ ቀርኒ ኣፍሪካ ድማ ንኢትዮጵያ ከም ስግኣታት ትገልጽ። ብወገን ኢትዮጵያ ብፍላይ ብዛዕባ ኣባይ ግብጺ ሓይሊ ሓዊሱ ኩሉ ዓይነት ኣማራጺ ኣብ ኢደይ ኣሎ ክትብል ጸኒሓ እያ። ብዙሓት ናይ ምፍርራሕ ወታደራዊ መልእኽትታት እውን ክተመሓላልፍ ጸኒሓ እያ። ብተወሳኺ ኣብዚ ቀረባ እዋን ኣብ ዝጋደድ ፖለቲካዊ ውጥረት ዓረብ እስራኤል ግብጺ ንእስራኤል ጸላኢ ክብል ክሳብ ምፍራጅ ከም ዝበጽሐ ይዝከር። እዚ ኩሉ ኩነታት ክረአ እንከሎ እቲ ግብጺ ምስ ዓለም ዓረብ ሓበራዊ መከላኸሊ ንመስርት ትብሎ ዘላ ጉዳይ ንኢትዮጵያን እስራኤልን ከም ስግኣት ዝረአ ኮይኑ፣ The Cradle Middle East Monitor ኣብ ዘመሓላለፎ ተኸታታሊ ጸብጻብ ግን ሕቡራት ዓረብ ኤሚሬትስ ኳታር ነቲ ሓሳብ ከም ዝነጸግዎ ገሊጾም። ኣብዚ ቀረባ እዋን ኣብ ዶሃ ኣብ ዝተኻየደ ጉባኤ ዝተሳተፉ እዘን ክልተ ሃገራት ነቲ ሓሳብ ግብጺ ምስ ሓዝኦ ኣብ መወዳእታ ከምዚ ዓይነት ወታደራዊ ኪዳን ኣየድልየናን ብምባል ነቲ ኣካይዳ ግብጺ ከም ዝተሰረዘኦ ገሊጹ። ኳታር ብኣየር ሓይሊ እስራኤል ብምድብዳብ ስዒቡ ግብጺ ዘቕረበቶ ሓሳብ እንተወሓደ እቲ ግዳይ ዝኾነ ኳታር ክትድግፎ ትኽእል እያ ዝብል ግምት ነይሩ። ሕቡራት ዓረብ ኤሚሬትስ፣ ስዑድ ዓረብን ኳታርን እቲ ግብጺ ኣብ ዓለም ዓረብ ገኒና ንምውጻእ እትገብሮ ዘላ ምንቅስቓስ ኣይደልይዎን። ብኢኮኖሚ ጠንካራ ኢና፣ ንዓለም ዓረብ ክንመርሕ ዘለና ንሕና ኢና ብምባል ናይ ውሽጢ ውድድር ይገብሩ ከም ዘለዉ ይረአ። ብፍላይ ሕቡራት ዓረብ ኤሚሬትስ፣ ስዑድ ዓረብን ዘለዋ ናይ ውሽጣዊ ልዕልነት ናይ ምዕቃብ ፍሕፍሕ ካብ መጠን ንላዕሊ ኮይኑ ይረአ። ኣብዚ መንጎ መቐመጢ ዓረብ ሊግን ዝኾነት ግብጺ ዓቕሚ የብልካን፣ ዕቤትኪ ቀደም ተሪፉ፣ ሕጂ ዓቕምኺ ፈሊጥኪ ተጓዓዚ ትብል ኣላ። ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ናይ ኲናት ምድላው ይገብሩ ኣለዉ ብዝብል ክሲ ይቐርበልና ኣሎ ክብል ተሰሚዑ። እቶም ጀነራል ብዛዕባ እዚ ጉዳይ እዚ መብርሂ ሂቦም ኣለዉ። ጀነራል ታደሰ ወረደ ኣብ ትግራይ ኣብ ካልኦት ከባቢታት ኢትዮጵያ ብምንጻር ዝሓሸ ሰላም ኣሎ ክብሉ ተዛሪቦም። ግዜያዊ ፕሬዚዳንት ክልል ትግራይ ሌተናል ጀነራል ታደሰ ወረደ እዚ ዝበሉ ኣብ መዛዘሚ 33 ዓመታዊ ጉባኤ ማሕበር ክኢላታት እንስሳ ምርባሕ ኢትዮጵያ እዩ። እቲ ኣብ መቐለ ዝካየድ ዝነበረ ጉባኤ ትማሊ ዝተዛዘመ ኮይኑ ኣብቲ መድረኽ ቃል ዘስምዑ እቶም ፕሬዚዳንት ትግራይ ርእሳ ካብ በሰላ ኲናት ንምድሓን ትጽዕር ኣላ፣ ንኲናት ይዳለዉ ኣለዉ ኢሎም ዝዛረቡ ዘለዉ ጌጋ ሓበሬታ እዩ ኢሎም። ወሲኾም ድማ ካብ ፌደራል መንግስትን ካልኦትን ክልላዊ ዝመጹ ተሳተፍቲ እቲ ጉባኤ ኣብ ትግራይ ዘሎ ሰላም ከም ዝተዓዘቡ ብምግላጽ ንመጻኢ ከምዚ ዓይነት ወረታታት ክተዕርዩ ኣለኩም ክብሉ ኣዘኻኺሮም። ኣብ ትግራይ ኣብ ዝተኻየደ ኲናት ኣብ እንስሳታት ልዑል ጉድኣት ከም ዝበጽሐ ዝጠቐሱ እቶም ፕሬዚዳንት እቲ ክልል ንምርባሕ እንስሳት ምቹው ምዃኑ ገሊጾም። ኣብ ትግራይ መጺኦም ከልምዑ ዝደልዩ ስግኣት ጸጥታ ዘለዎም ወገናት ክሰግኡ ከም ዘይብሎም መልእኽቶም ኣመሓላሊፎም። እቶም ጀነራል ካብ ካልኦት ክልላት ኢትዮጵያ ዝሓሸ ኣብ ትግራይ ኣወዳዳሪ ሰላም ከም ዘሎ ኣመልኪቶም። ጀነራል ታደሰ ወረደ እቲ ግዜያዊ ምምሕዳር ብዙሕ ጸገማት የሕልፍ ከም ዘሎ ብምግላጽ ኢኮኖሚ ትግራይ ንምሕዋይ ኣብ ዓውዲ ሃብቲ እንስሳ ጻዕሪ ክገብር ከም ዘለዎ ኣዘኻኺሮም። እቲ ማሕበር ኣብዚ መዳይ ሓገዝ ክገብር ጸዊዖም። እቲ ጀነራል ኣብቲ መድረኽ ኣብ ትግራይ ናይ ኲናት ምድላው ከም ዘየለ ብምርግጋጽ ኩነታት ሰላም እሙን ምዃኑ ኣነጺሮም። እቶም ጀነራል እዚ እኳ እንተበሉ፣ ኣፍሪካን ኢንተለጀንስ ኣብ ዝሓለፈ ዘውጽኦ ጸብጻብ ግና ህወሓት ወታደራዊ ሰንሰለት የደራጁ ከም ዘሎ ገሊጹ ነይሩ። ከም ሓድሽ ዝተጠርነፈ ወታደራዊ ትእዛዝ ትሽዓተ ሓደሽቲ ወታደራውያን መራሕቲ ከም ዝሓቖፈ ዝገለጸ እቲ ጸብጻብ፣ ሓሙሽተ ወታደራዊ መራሕትን ኣርባዕተ መራሕትን ውድብ ዝተጠርነፈሉ ናይ ኲናት መራሕቲ ምዃኖም ምግላጹ ኣይርሳዕን። ኣብ ትግራይ ብዛዕባ ስግኣታት ናይ ውሽጢ ኲናት ብዝምልከት ኣብቲ ክልል ዝንቀሳቐሱ ፖለቲካዊ ውድባት ኣብ ዝተፈላለዩ እዋናት ኣብ ዘውጽኦ መግለጺ ከዘኻኽሩ ጸኒሖም እዮም። ኣብ መንጎ ሓይልታት ህወሓትን ካብ ህወሓት ዝወጹ መራሕትን ዝመስረትዎ ሓይሊ ሰላም ትግራይን ናይ ተኹሲ ምልውዋጥ ከም ዝተኻየደ ተገሊጹ ኣሎ። ጀነራል ታደሰ ወረደ ብዛዕባ ምንቅስቓስ ሓይልታት ሰላም ትግራይ ኣብ ዘመሓላለፍዎ መልእኽቲ፣ ናይ ኢድ ምዝውዋር ኲናት ኣብ ትግራይ ኣይካየድን እዩ፣ መጥቃዕቲ እንተኸፊቱ ተሓተቲ ፌደራል መንግስትን መንግስቲ ክልል ዓፋርን እዮም ኢሎም ነይሮም። ሕጂ ግና እቶም ጀነራል ኣብ ሓድሽ መልእኽቶም ኣብ ትግራይ ዝኾነ ዓይነት ናይ ኲናት ምድላው የለን ክብሉ ኣነጺሮም። ኪዳን ዝፈጥሩ ሓሙሽተ ፖለቲካዊ ውድባት ኣብ ኣዲስ ኣበባ ናይ ምምስራት ጉባኤ ኣካይዶም። እቶም ውድባት ምስራት ስዒቦም መግለጺ ሂቦም። መረጻ መራሕቲ ሓዊሱ ዝተፈላለዩ ውሳነታት ከም ዘመሓላለፉ ተሰሚዖም። ሓሙሽተ ተቃወምቲ ውድባት ዝመስረትዎ ንሓድነት ኢትዮጵያ ዝተባህለ ኪዳን ትማሊ ላዕለዎት መራሕቲ ከም ዝመረጸ ኣፍሊጡ። እቲ ኪዳን መንግስቲ ዝመርሖ ዘሎ ቁጠባዊ ቅልውላው ንምምላስ፣ ጭፍናን ምግታትን ንምቁራጽ፣ ፖለቲካዊ ኣረኣእያ ዝተኣሳሰሩ ዜጋታት መሰሎም ንምኽባር ሰላማዊ ቃልሲ ከም ዝገብር ገሊጹ። ህዝባዊ ወያነ ሓርነት ኢትዮጵያ ወይ ድማ ኢህወሓ፣ እናት ፓርቲ፣ መላእ ኢትዮጵያ ሓድነት ውድብ ወይ ድማ ምኢኣድ፣ ሃገራት ምንቅስቓስ ኣምሓራ፣ ሓደ ኢትዮጵያ ዲሞክራሲያዊ ፓርቲ ብሓባር ንምስራሕ ዘኽእል ኪዳን ዝመስረቱ ውድባት ትማሊ ጋዜጣዊ መግለጺ ሂቦም። እታ ሃገር ዘጋጠሞ ስግኣት ህልውና ተረዲኡ ሓበራዊ ቃልሲ ንምግባር ምስ ዝደልዩ ሓይልታት ብዝኾነ መልክዑ ብሓባር ንምዝራብ ድሉው ምዃኑ እቲ ኪዳን ኣረጋጊጹ። ኢትዮጵያ ኣብ ስግኣት ህልውና ኣላ ዝብል መደምደምታ ቀንዲ መበገሲኡ ምምስራት እቲ ኪዳን ምዃኑ ተገሊጹ። ሰላማዊ ሰልፊ ሓዊሱ ካልኦት ሰላማውያን ስልትታት ቃልሲ ከም ዝተኸተለ ዘፍለጠ እዚ ኪዳን፣ ሓሊፉ እውን ብሰላማዊ መንገዲ ለውጢ ስርዓት ንምምጻእ ከም ዝሰርሕ ኣፍሊጡ። ብኻሊእ ወገን፣ ኣብ ዝሓለፈ ዓመት ነሓሰ 14 ኣብ ዝተፈላለዩ ክልላት ኢትዮጵያ ዝንቀሳቐስ 11 ፖለቲካዊ ውድባት ሓይልታት ዲሞክራሲ ስርዓት ንምህናጽ ይሕግዙ እዮም ዝበሎም ን3 ዓመት ዝጸንሕ ኪዳን መስሪተን። ነቲ ኪዳን ዝመስረትኦ ሃገራዊ ባይቶ፣ ኣገው፣ ከፋ ሓምላይ ፓርቲ፣ ኣገው ንፍታሕ ዲሞክራሲን ዲሞክራሲያዊ ፓርቲ ትግራይ፣ ዲሞክራሲ ፓርቲ ህዝብታት፣ ዶንጓ ዲሞክራሲ ፓርቲ፣ ሞቻ ዲሞክራሲ፣ ንቕናቐ ብሄረሰብ ኣርጎባ፣ ግንባር ሓርነት ዓፋር፣ ዲሞክራሲያዊ ፓርቲ ጋሞ፣ ዲሞክራሲያዊ ውድብ ህዝብታት ካፋን ዲሞክራሲያውን ምንቕናቕ ህዝብታት ጋምቤላን እየን። እዞም ውድባት ናብ ሓደ ኪዳን ክመጹ ከም ዝመረጹ ምኽንያት በበይኖም ካብ ምቅላስ ካብ ኩሉ ሸነኻት ዝመጹ ዜጋታት ብሓድነት ብምጥርናፍ ረብሓ ህዝቢ ንምውሓስ ሓበራዊ ሕቶታት ንምቕራብ ምዃኑ ኣብ መግለጺኦም ተዘርጊሖም። ፕሬዚዳንት ትራምፕ ኣብ ጎረቤት ኢትዮጵያ ወሪሮም። ንቕትለት ቻርሊ ከርክ ስዒቡ ኣብ ዝተፈጠረ ዘይምርዳእ ብፍላይ ተቃወምቲ ምምሕዳር ይሃድኑ ከም ዘለዉ ተገሊጹ ነይሩ። ወግዓዊ ፖለቲከኛ ቻርሊ ከርክ ዘረኛ ብጽልኢ ዝተመልአን እዩ ክብሉ ድምጾም ዘስምዑ ትውልዶም ካብ ሶማል ዝኾኑ ናይ ሚናስቶ ሴናተር ኢልሃን ኦማር ምስ ትራምፕ ኣብ ህልኽ ተኣታትዮም ኣለዉ። ካብ ሴኔት ክባረሩ ተፈቲኑ ኣይተዓወተ። ትራምፕ ነተን ሴናተር ብውልቂ ካብ ምጥቃዕ ሓሊፎም እትወልዳላ ሃገር ክሳብ ምጽራፍ በጺሖም። ትራምፕ ነተን ሴናተር ዒላማ ዝገበረ ተደጋጋሚ ናይ ማሕበራዊ ሚድያ ጽሑፍ ክዝርግሑ እንከለዉ፣ ኣብ ሓደ መልእኽቶም ሃገር ኢልሃን ዝኾነት ሶማል ማእኸላይ ቁጽሪ ዘይብሉ መንግስቲ ዘለዋ፣ ሱር ዝሰደደ ድኽነት ዝወቕዓ፣ ጥሜት መዓልታዊ ሓቂ ዝኾነ፣ ግብረ ሽበራውያን ዝዕንድሩላ፣ ባሕረኛታት ዝበዝሑላ፣ ናይ ውሽጢ ኲናት ዝነገሰላ፣ 70 ፐርሰንት ድኽነት ዝሓነቓ፣ ውሕስነት ምግቢ ዝሓረቓ እያ ክብሉ ንሶማል ገሊጾምዋ። ትራምፕ ኣብ ናይ ርእሶም ማሕበራዊ ሚድያ ትሩዝ ሶሻል ንሶማል ከምዚ ኢሎም ምስ ገለጽዋ፣ ካብዛ ሃገር ዝመጸት ሰበይቲ ሃገር ከመይ ከም እትምራሕ ንዓና ንኣሜሪካውያን ክትነግረና ትደሊ ክብሉ ነተን ሴናተር ተዛሪቦም። ዜግነት ኣሜሪካዊ ንምርካብ ንሓዋ ዝተመርዓወት እያ ክብሉ ንእዝኒ ዝኸብድ ጸርፊ ጸሪፎምዋ። ትውለድ ሶማላዊት ዝኾነት ሴናተር በዚ ደረጃ ብፕሬዚዳንት ምጽራፍ ንሶማላውያን ዝወሓጥ ኣይኮነን። ትራምፕ ንሶማል ዝገለጸሉ ሓረጋት ሓቂ እዩ ክብሉ ክከራኸሩ እኳ እንተሃለዉ፣ እቲ ጸርፊ ዝበዝሖ ዜጋታት ሞቓድሾ ኮርዮም ተቃውሞኦም የስምዑ ኣለዉ። ዜጋታት እታ ሃገር መጥቃዕቲ ኣብ ልዕሊ ሴናተር ኢልሃን ኦማር ከም መጥቃዕቲ ሶማል ገይሮም ወሲዶም ኣለዉ። እተን ሴናተር እውን ስቕ ኢለን ኣይተቐመጣን። ንርእይቶ ትራምፕ መልሲ ክህባ ከለዋ፣ ምስሊም ኮይነ ብምውላደይ እሕበን፣ ሶማላዊት ብምዃነይ እሕበን፣ ኣሜሪካዊት ብምዃነይ እውን እሕበን ኢለን። ዝኾነ ሰብ ነዚ ክቕይሮ ኣይኽእልን እዩ ዝበላ እተን ሴናተር፣ ናይ ትዊተር ሁከት ትራምፕ ኣይስጋእን እዩ ኢለን። ንትራምፕ ኣብ ዝሰደድኦ መልእኽቲ፣ ማይ ስተዩ፣ ሳዕሪ ድማ ዳህስሱ ዝብል ናይ እንግሊዝኛ ብሂል ተጠቒመን፣ እቶም ፕሬዚዳንት ተረጋጊዖም ዕረፍቲ ክወስዱ መኺረንኦም። ትራምፕ ግና ነታ ሃገር ምጽራፎም ኣይቋረጹን። ኣብ ካሊእ መልእኽቶም፣ ሶማል ብተደጋጋሚ ብሙስና ኣብ ጫፍ ዓለም ዝተረገጸት ሃገር ምዃና፣ መንግስታት ድማ ከም ዝፈረሰ ገሊጾም። ትራምፕ ኣብ ቀረባ እዋን ኣብ ዝገበርዎ ሓደ ቃለ መጠይቖም፣ ሶማል መራሒ ከም ዘይነበራ ክሳብ ምሕታት በጺሖም። ኣብ ሶማል ነዚ ስዒቡ ዝተላዕለ ህዝባዊ ኩራ ሞቓድሾ ኣስተውዒሎም እኳ እንተኾነት፣ ኣብ ሶማል ነዚ ስዒቡ ዝተላዕለ ህዝባዊ ኩራ ሞቓድሾ ኣስተውዒላቶ እኳ እንተኾነት፣ እቲ መንግስቲ ብዛዕባ እዚ ጉዳይ ርእይቶ ካብ ምሃብ ተቖጢቡ ኣሎ። ኣብ መንጎ ትራምፕን እተን ሴናተር ናይ ቃላት ኲናት ምእታው ዘጋድድ ተግባር ከም ዝፈጠረ መንግስቲ ሞቓድሾ ከም ዘይፈተዎ ኣመልኪቱ ኣሎ። ሩስያ ንኔቶ ትፍትኖ ኣላ። ንዩክሬን ብኸቢድ ብድሮን በጀት ሚሳይላትን ትወቅዕ ዘላ ሩስያ ነቲ ብኣሜሪካ ዝምራሕ 32 ሃገራት ዝሓቖፈ ናይ ሰሜን ኣትላንቲክ ውዕል ኪዳን ውድብ ወይ ድማ ኔቶ ምፍታን ጀሚራ ኣላ። ኣብዚ ቀረባ እዋን ድሮናት ናብ ኣንፈት ፖላንድ ብምልኣኽ ናይ ኣየር ክልል ትጥሕስ ከም ዘላ ኔቶ የመልክት ኣሎ። ኔቶ ብወገኑ ብዛዕባ እዚ ተጠንቂቑ ክህሉ ከም ዝተገደደ ገሊጹ። እቲ 32 ሃገር ዝሓቖፈት ኔቶ መጥቃዕቲ ኣብ ልዕሊ ሓንቲ ሃገር ከም መጥቃዕቲ ኣብ ልዕሊ ኩለን እዩ ዝብል ሓበራዊ ስምምዕ ዓንቀጽ ዘለዎ ኮይኑ፣ በዚ ድማ ሕጂ ዘሎ ወታደራዊ ምንቅስቓስ ሩስያ ኣብ ቀረባ ሩስያ ንዝርከባ ኣባላት ሃገር ኔቶ ዝኾና ሃገራት ኣውሮፓ ኣብ ስግኣት ዘእቱ ብምዃኑ ሓያል ክትትል ምድላዋት ይግበር ከም ዘሎ ጸብጻብ ሲኤንኤን ኣመልኪቱ። ፍርስራስን ናይ ንኣሽቱ ድሮናትን ሩስያ ኣብ መሬት ፖላንድ ከም ዝተረኸባ ተባሂሉ። እዚ ድማ ሩስያ ናይ ምጥሓስ ኣየር ክልል ፈተነ ትገብር ከም ዘላ መርኣያ እዩ ተባሂሉ። ኣብ ቀረባ ርሕቀት ሩስያ ዝርከባ ሃገራት ኣውሮፓ ኣብዚ ሓድሽ ወታደራዊ ምንቅስቓስ ሩስያ ብምብጋስ ኣብ ስግኣት ከም ዘለዋ ይገልጽ ኣሎ። ክቡራት ተኸታተልትና፣ ንሎሚ ዘዳለናዮም ዜናታት እዚኦም ይመስሉ ነይሮም። ብኻልኦት ዜናታት ክሳብ ንራኸብ ሰላም።